ብግፋን ግፍዒን ህዝብ ዘሳቅ ወለዶ መን ወለዶ ዶክተር ተስፋሚካኤል ገብረሕይወት አቱም ሰባት ካንኮይንና ግፋ ግፍዒ ስደት ጽንተት ግህሰት ማእሰርቲ ኩናት ቅትለት እንዳተለማመድና ክነብር ክሳማዓስ እዩ ኣብዚ ቅንያት ኣብ ዝተፈላለየ ከባቢታትን ዓድታትን ሃገርናም እነዚ ዘርዚርካ ዘይውዳእ በደላት ዘዘኻኽር ጐሊሑ ምፍጻሙ ንኣዳም ገረሞ ዘድብል እዩ ኣብ ኤርትራ ግፋን ግፍዕን መንእስያት ካብ ግዜ የገድሊ ዝጀመረን ድሕሪ ናጽነት ዝቐጸለን ምዃኑ ታሪኽና ዝምስክሮ እዩ እቲ ናይ እዋን ቃልሲ ግፋ እኳ ንስለ ሃገርን ናጽነትን ስለ ዝነበረ ምኹኒ ነይሩ ክበሃል ይከኣል ድሕሪ ናጽነት ግና መንእሰይ ብቐጻሊ ኮብሊሉ ብዝብል መናሸው ቃል ከም እንስሳ ሓደን ካብ ቤቱን መረበቱን ተተጎቲቱ ኣብ ዕላማ ዘይብሉ ቀጻሉ ኩናት ክጥበስ ትርጉም ናጽነት ዘተሓተት እዩ ኣብ ግዜ ግሊ መንእሰይ ብሃገራዊ ወንን ስምዒት ንሜዳ ይውሕዝ ከም ዝነበረ እዞም ሕጂ ገፈፍትን ገፋዕትን ብደልቲ ኣሕዋቶምን ደቆምን ኮይኖም ዘለዉ ናይቲ እዋን ጀጋኑ ዝምስክርዎ ሓቂ እዩ እሞ እዚ ካብ ከተማታትን ገጠራትን ኤርትራ ካብ ሰሜን ኣሜሪካን ኤውሮፓን ከይተረፈ ንሜዳ ዝውሕዝ ዝነበረ መንእሰይ ስለምንታይ ደኣ ድሕሪ ናጽነት ነዚ ተካ ኣወለዶ በስገዳድ ክኸትትን ኣብዚ የድሊ ተደጋጋሚ ኩናት ክጥበስን ይግበራሉ ዝብል ሕቶ ዕቱብ መልሲ ክንረኽበሉ ንኹልና ዝምልከት እዩ እቶም ንሳቶም ይፈልጡ ደቅና ይፈልጡ ዝበልናዮም ከም ናይ መሬት መላእኽቲ ዘምለኽናዮም ኣብዝሓለፈ ዕስራታት ዓመታት ካልእ ሕብርን ባህርያትን ተላቢሶም ኣብ ምግፋፍን ምእሳርን ህዝቢ ተዋፊሮም ኣደራዕ ክብሩዱ ንዝተቓልሱሉ ዕላማ ዘራኽሱ ምዃንኸ ከመይ ኢሉ ይጠፍኦም ግፋ መናእሰይ ኣብ መላእ ሃገር ከም ንምሩ ተወሲዱ ህዝብና ገፋፍን ተገፋፍን ኮይኑ ንነዊሕ ዓመታት ክቕጽል ድሕር ምጽናሕ ኣብዚ እዋን እዚ ድማ ብዝኸፍአን ብዘስካሕክሕን መልክዑ ኣብ ንእዞባ ሰገነይቲ ጽንዓ ደግለ መረታ ሰበነ ሓደግቲ ሕቦ ኣኽሩር ዓዲ ቐይሕ ዓዲ ኋላን ከባቢኣን ንእዞባ ደዋርዋ ጽልማ ጉሕጫ ዓሰፋኣ ሎጎጭዋ ሰሓርቲ ክትሰምዑ ዘስደምም ከበባን ራዕድን ሽበራን ንዝበዳል ወለዶ መን ወለዶ ኢልካ ዘተሓታትት ኣረሜናዊ ተግባራት ይፍጸማሎም እቲ ሕብረተሰብ ኣብ ኣብያተ ክርስትያናት ከይተረፈ ክድፈርን ክዋርድን ክብርታቱ ክቕንጠጥን ይቕረዘ ይበሃሎ በደል እዩ ሃገር ክትውረር ዶብ ክድፈር ከሎ ህዝቢ ብምሉኡ መንእሰይ ድማ ብፍላይ ናይ ከተጻውዒት ከኽብር ህዝቢ ኤርትራ ለበዋ ዘድልዮ ኣይኮነን ዕብዳን ዘንቀሎ ምስ ጉርባብቲ ሃገራት ዝውላእ ኣህላቕ ኮይናት ግና ሃገራዊ ረብሓዊ ዕላማ ስለ ዘይብሉ ኩልና ክንቃወሞ ይግባ እዞም ኮብሊሎም ተባሂሎም ዝህዶን መንእሰያት ካብ መስዋዕት ዝተረፉ ደቂ ስዋዓት ንዓመታት ገደብ ኣልቦ ዕስክርናን ቀጻሊ ኩናትን ዝመረሮም ዝሸምገሉ ወለዶም ከኣልዩ ሓዳርን ናብራን ከጣይሱ ክወልዱን ክዘምዱን ዝተነፈጎም መስሎም ስለ ዘኽብሩ ክህደኑን ወለዶምን ድኽነትን ሕሰምን ክፋረዱ ምርኣይና ብግፋ ዘሳቕ ወለዶ መን ወለዶ ኢልና ክንሓትት ንግደድ ኣብዚ ሕሱም እዋን ገለ ልባም ልባም ዝፃወቱ ሰባት ንግፋ ከም ንቡር ወሲዶም ነዚ ናይ ህዝቢ መረረት እንታይ እዩ ዝኹሉ ጫውጫው ዝብሉ ንሰምዕ ኢና እንተኾነ እዚ ሕጂ ዝካየድ ዘሎ ኣርሜናዊ ግፋ ብጭካኒኡ ዝተፈለየ ኮይኑ ገለ ካብኡ ንምጥቃስ ድማ ኣብያተ ክርስትያን ምድፋርን መዘምራንን ዲያቆናትን ምስ ኣልባሳቶም ምግፋፍ ደቁኹም ኣምፅዎም ብዝብል ህልኽ ገዛውቲ ስድራ ቤት ምዕፃው ቆልዓ ሰበይቲ እንኮላይ ጡኑሳትን ሓራሳትን ካብ ቤተ ናውፂኻ ብዘይመፅለል ግዳም ሓደር ክኾና ምግባር ከብቲ ካብ ማይን ሳዕርን ተኸልኪለን ኣብ ደንበ ምድጓን ሞተራት ጀራዲን ከይሰርሓ ፍረታት ከይሽየጥ ምእጋድ ኣባይቶም ንዝተዓፅዎም ሓገዝ ዝገበረ ዘዕቆበ ወይ ዝመገበ 50,000 ኣቕፋ ምቕፃዕ እንዳጠሓኒት ምዕፃው ወዘተ የጠቓልል ኣብ ገለ እውን ብጥይት ዝተወቅዑን ዝቆሰሉን ሰባት ከም ዘለዉ ይሕበር እዚ ክትዛረበሉ ዘስካሕክሕ ኣብ ልዕሊ ህዝብና ዝወርድ ዘሎ ግፋን ግፍዕን ኣብ ዘመነ መግዛእቱ እኳ ኣይተፈፀመን ተበልናም እዞም ናትና ዝብልናዮም ልዕልቶም ገዛእቲ ይብድሉና ከም ዘለዉ ንምሕባር ዳኣ እምበር ባዕላቶም ንዝሰይጠኑ ክነሰይጥን ድሌት የብልናን እቲ ዝገርም ድማ ልዕሊ ዕድመ ዝበፅሐ ውልድ ብዝፈፀሞ ወለዲ ዝሕተትሉ ምኽንያት በየናይ ሕጊ ኣበየናይ ዓለም ተራእዩ ይፈልጥ ሓንቲ ስእሊ ክንዲ ሽሕ ቃላት እያ ከም ዝበሃል ብፍላይ ኣብ ቤተ ክርስትያን ኣኽሩር ዝተረእየ ደናግል ብሓዘን ኣእዳውን ድሕሪ ጠውየን ዓበይቲ ዓድን መራሕቲ ሃይማኖትን ኣርሚምዎም ክዕዘሙ እዞም ብግፋን ግፍዕን ህዝቢ ዘበሳብሱ ወተሃደራት ብሓቂ ካብ ኣብራኽ ሕብረተሰብና ዝወፁ ድዮም
ዘብል ወለዶታት ክትጸባጸብ ትግደድሞ ብዝስ ደምም ግና ገለ ካብቶም ተቆምትን መራሕትን ናይቲ እከይ ተግባር ደቂ ተዓዲ ወይ ከባቢ ምዃኖም እዋን ምጽኦታት ኣኽል እዩ የብለካም እዚ ብገበን ዝሕትት ኣብ ልዕሊ ህዝብና ዝውርድ ዘሎ በደል ብኣሳሰይትን ተሳተፍትን ኣካላት ዝፍጸም ኮይኑ ጠቆምቲ ኣዘዝቲ ፈጸምቲ ኢልና ክንገልጾም ንኽእል ኩሎም ድማ ኣብቲ ግፋን ግፍዕን ካብ ምስታፍ እምቢታ ከስምዑን ፍትሓዊ ስጉምቲ ክወስዱን ሕልናዊ ምርጫ ኣለዎም ኣብ ማእኸል ዓዲ ተሸጒጦም ወይ እገለ ኮብሊሉ ጓል እገለ ተሓቢኣ ክብሉ ኣብ ሕብረተሰብና ቂምን ጽልእን ዝዘርኡ ድሓን የጽንሐና መሬት ምስ ወግሐ ማይ ምስ ዛሬ በቲ ዝግህስዎ ዘሎ ሕጊ እንዳባ ፍርዶም ዝቕበለሉ እዋን ቀሪብ እዩ እቶም ንሰራዊት ናብ ኣብያተ ክርስትያንን ዓድታትን መሪሖም ክበብ ግፈፍ ተኩስ ቅተል ዝብል ጨካን ትእዛዝ ዘመሓላልፉ እውን መዓልቶም ኣኺሉ ከምቶም ቅድሚኦም ዝሓለፉ በደልቲ ዝሓፍሩሉን ኣብ ቅድሚ ህዝቢ ፍርዶም ዝቕበሉሉን እዋን ርሑቕ ኣይኮነን ብተማሳሊ ዘይፍትሓዊ ትእዛዝ ተቐቢሎም ኣፎም ዝዓጠቕዎ ብረት ናብ ህዝቦም ዘቕንዑ ተኣዚዜ ዝብል ናይ ልሙሳት መልሲ ከምዘየዋፆምን በቲ ብሕግን ድግን ዝመሓደር ህዝቢ ከምዘየናሕስሎም ከስተውዕሉ ይግባእ እቲ ግዳይ ናይ ስሉሳዊ ልፍንቲ ጠቆምቲ ኣዘዝትን ፈጸምትን ውህሉል ድምርገበናት ድማ ነዚ ሕሱም እዋን ክፀውየሉ ኣእዳዊ ዘርጊሑ ጸሎቱን መርገሙን የብፅሕ ስለ ዘሎ ኩሎም ዓመፅቲ ኢዶም ዝረኽብሉ ዝዘርእዎ ዝዓጽድሉ እዋን ናይ ግድን ክመጽ እዩ እምበኣር ነቲ ብግፋ ህዝቢ ዘሳቂ ወለዶ መን ወለዶ ዝብል መሰረታዊ ሕቶ መልሱ ኣብ ምብትታኽ ስነ ምግባርን ባህልን ስርዓትን ሕብረተሰብና ኢና ንረኽቦም ከመይሲ ሰብኣውነትን ሕልናን ሞራልን ካብ ወለዶ ናብ ወለዶ ከምዘይወራርስ ኮይኑ ካብቲ ሕብረተሰብ ዝተፈለየ ስነ ሓሳብ ከም ዘለዎ ተጋዳላይ ዓዲ የብሉ ሃይማኖት የብሉ ብዝብል ዝተኣዘዞ ዝፍጽም መሰል ህዝቡን ሕብረተሰቡን ከይሕለቕን ከምዘይኽብርን ዘገድድ ሰይጣናዊ መምርሒ ዝበለየ ማርክሳዊ ሕጽቡ ኣእምሮ ወይ ከዓ ብሬን ዋሽንግ እቲ ስርዓት ዝጥቀመሉ ሜላ ምዃኑ ይበርሃልና ካብ ጥንቲ ብሕግን ድግን ዝመሓደር ህዝቢ መሰል ሰብ ጥራይ ዘይኮነስ እንኮላይ ንእንስሳን ገረብን ዝሕሉ ሕጊ እንዳባ ዝነበሩ ሕብረተሰብ ድሕሪ ኣማኢት ናይ መግዛእቲ ዘመናት ዝተረኽበት ናፃ ሃገር ንደቃ ዘይትበቅዕ ደቃ ተረጋጊዖም እፎይሎም ክነብሩላ ዘይክእሉ ምዃኖም ከተሓሳስበናን ክሕዝነናን ይግባ ብዘይ ፖሊስን ቤት ፍርድን ብምክባርን ብስርዓት ዝናበር ዝነበረ ህዝቢ ብግፋን ማእሰርትን ተዋሪዱ ካብ ዓምሎም ዘበን እንዳኸፍአ ህይወት ህዝብና ብመሸንቀቕ ምልክን ዓመፅን ተሓኒቓ ትልኽ ኣብ ምባል ትርከብ ስለዚ ኢና ድማ ደጋጊምና እዚ ብግፋን ግፍዕን ህዝብና ዘበሳብስ ዘሎ ወለዶ ደኣ መን ወለዶ ዘብለና ንምዃኑ ደቃንና ፅነት ሃገር ዝኸፈለት ስድራ ብመስዋእቶም ተሰናቢዳ ዶ ትጸናናዕ ወይስ ብግፋን ግፍዕን ተሰናቢዳ ወትሩ ክተስቆርቁርን ክትቁዝምን ክትነብር እያ ኣብ መወዳእታ እዚ ኣብ ሃገርና ዝፍጸም ዘሎ ፀይቀ ዕሉል ስሉሳዊ ፅምዶ ናይ ጠቆምቲ ኣዘዝቲ ሰራዊትን ፈፀምትን እቲ ዘይረአ ንኹልና ዝጠምር ረቂቕ ናይ ወለዶን ሃገራውነትን ፈትሊ ኣላሕልሑ ኣብ ሕብረተሰብና ምፍላይን ቂም በቀልን ከየስዕብ ደም ዝላገስ ህዝቢ ደም ከይፋሰስ ጥዑይ ኣካይዳ ክንክተል ይግባ እምቢታ ዘየስምዕ ብረቱ ናብ ህዝቡ ዘቕንዕ ሰራዊት ተልኡ ክኡስሒቱ ምህላው ምዝኽኻር ዘድልየ እዩ ኣብ ዘርኡ ኹማ ይውረድ እዚ ብኣልማማ ኣብ ልዕሊ ሕብረተሰብና ዝፍጸም ዘሎ ግፋን ዓመፅን በደል ኣብ ልዕሊ ሓደ በደል ኣብ ልዕሊ ኩልና ምዃኑ ተረዲእና ብስቓይ ናይ ካልኦት ከይነሽከዓልል ጥንቃቐ ከድልየና እዩ ገለ ኣብ ዳያስፖራ ዝነብር ህዝብና ከዓ ግፋ ሓደሽ ኣይኮነን ዝብልን ንግፋ ዝድግፍን ገለ ድማ ደላይ ፍትሕ እንዳጨርሐ ስቕታ ዝመረፀ ፍርቂ ጎድንና ክንሰብሕ ስለ ዘይከኣል ብሕልናን ብሕግን ዘተሓታት ስለ ዝኾነ ከይተደናገርና ምስ ውፅዓት ምውጋን ሕመረት ሃይማኖትናን ባህልናን ስነ ምግባር ሕብረተሰብናን ምዃኑ ክንስሕቶ የብልናን እምበኣር ንህዝቡ ብግፋ ዘሳቕ ወለዶ መን ወለዶ ዝብል ሕቶ ብቐጻሊ ክነልዕል ዘገደደና ንምጽራፍ ዘይኮነስ ከማርእስቲ ያልዕልና ክንዛትየሉን መልሲ ክንረኽበሉን ውሕስነት ሓድነትና ስለ ዝኾነ እዩ እግዚኣብሔር ንኤርትራን ህዝባን ይሓሉ ዘለዓለማዊ ክብርን ሞጎስን ንሰማዕታትና ዶክተር ተስፋሚካኤል ገብረሕይወት ካልጋሪ ካናዳ